ሰላም፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ማዕበል ኣቦይ ነደይን ተኣሲሮም እናበለ ብዙሕ ክዛረብ ቀንዩ እና ንዕኡ ከዓ ኣቦኡ ናብ ሚድያ ብምውፃእ ኣይተኣሰርናን፣ ኩሉ ዝተባህለ ሓሶት እዩ እናበለ መልሲ ይህብና ኣሎ። ክፍላይ ብርሃነ ቢተው እበሃል፣ ተቐማጢ ከተማ ማይድማ። ስማዕ ኣብርሃም ወደይ፣ ኣቦይን ኣደይን ተኣሲሮም ዝብል ዘረባ ይሰምዕ ኣለኹ። ብምቕጻል ድማ ኣወል ስዒድ እውን ኣብ ጽምዶ 10 ዝገበሮ ነገር። ወግዕን ያታን ምንቃጽ ደም ክልቲኡ ህዝብታት እንታይ ይመስል ብሓባር ንርአ። ነሽነሽ እውን ብዛዕባ ውፉይን ሰልጠነን ገለ እናበለና እዩ። በዓል ሰልጠነ በዓል ውፉይ ደቀባት ምዃኖም ተረጋጊጹ ኣሎ። እዚኣቶምን ካልኦትን ነዚኦም ዝመሳሰሉ ቪድዮታት ብሓባር ብምዃን ክንርኢ ኢና። ሰናይ ምክትታል። ኤንወስ ደቂ ዓበይቲ ነቲ ቻናል ዝሓደሽ ለንኩም ሰባት ላይክ፣ ሸር፣ ሳብስክራይብ ነገርኩም ጀምርዎ። ናብ ቪድዮና። እሺ እምበኣር ክብሪ ተኸታተልቲ ከም መእተዊ ትኾነና እስኪ በዛ ቪድዮ እዚኣ ንጀምር። ኣብ መጨረሻ ኣስተያየት ክንበላ ኢና። እሺ። ንሕና ሓሪቕና፣ ብፍላይ ኣነስ ሓሪቐ ዝኾነ ነገር እዛረብ እሞ እሶም ሕጂ ከዓ ከምዚ ኢሎም ካልእ ፖለቲካ ክሰርሑ፣ ካልእ ገበናት ክፍፅሙ ስለ ዝህንደዱ ኣለዉ። ንዑ ተለይ ኮይኑ እዚ ንዓይ ኣየብለንን። ብዘይ ሕጊ ግን ማይ ደቂ ህዝቢ ማይ ድማ ይከሓድ። ዝኾነ እዚ ደው ኢሉ ክሓትት ይኽእል። እወ ሓቂ ክብለኩም ስውር ነገር ኣይኮነን። ብቐትሪ ዝተገብረ ስለ ዝኾነ እዚ ጉዳይ ቀሰይ ኢልና ክንሪኦ ኢና። እቲ ደይሕዝነኒ ግን እዚ ስእልስ ከመይ ገይሩ ብለኩም እየ። ትማሊ ዝበልኩኹም ፕሮግራም ረእይዋ። ስድራ እውን ብካሜራ ወሊዖም ኢንተርቪው እንተገበርዎ ከምዚ እንዲ ከምዚ እንዲ ተበሎምስ ኣይገርምን ግረኩም ኣይገርመንን። ብሁሉን ዘይብሁሉን እንተበሉ ኣይገርመንን። እንተስ ተሰራርሓ እዚ ንሪኦ ዘለና ኣብ ገዛ ኣቲኻ ኣልቡም ናይ ቤተሰብ በንቂርካ ኣፈራሪሕኻ ገዛ ናይ ናህና ገዛ ከይተረፈ መኪሮም ምኸዱ። ሕጂ እዚ ጽባሕ ካልእ ጉድ ክወጽእ፣ ካልእ ክፍሪ በዚ ንድሕሪት ንምለሰሉ ነገር ኣይኮነን። ዘሕዝነካ እዚ ክሊር ክኾነሉ ከዓ ናይ ካልእ ብላክሜይል ክገብሩ ሓቀጠር ክብሉ ክእሉ ክንድዚ ኣየምፅኡን። እታ ጠንቂ እዛ ንገብራ ዘለና እዩ። እዚ ጽምዶ ወዲ ጽምዶ ዝበሃል ኣይንቕበሎን ስለ ዝበልና እዩ። ጉዳይና ጉዳይ ኤርትራውነት ስለ ዝበልና እዩ። ኤርትራ ናይ ኤርትራውያን ስለ ዝበልና እዩ። ንውሽጥና ንጥምት ስለ ዝበልና እዩ። ሃገርና ንህነጽ ስለ ዝበልና እዩ። ህዝብና ንጠርንፍ ስለ ዝበልና እዩ። ኤርትራዊ ክስማዕ ኣለዎ ስለ ዝበልና እዩ። ህዝብና ከነዛርብ ስለ ዝጀመርና እዩ። ድምፂ ህዝቢ ክሰምዑ ስለ ዝጀመሩ እዩ። ኣብ ከምዚ ወዲቖም። እዚ ናይ ፋሚሊ እዩ። ኣልቡም ናይ ቤተሰብ ኣውፂኻ ነዚኦም ከምዚ ኢልካ ረእዮ በል። እዚ ሞዚ ዳ ተፈሪዐ ተሳእልኩን የሐጉሰኒ ከማን ደስ ዝብለኒ። ብንእሽተይሲ ማዕረ ክንደይ ህርኩት ምዃነይ ኣብዚ ደስ ዝብለኒ። ደስ ዝብለኒ በቃ። ትድገርም ኣብዛ ዕድመ እዚኣ ኣነ እዚኣ እንድሕር ተነይረስ በዓል እዚ ሰፋ ኣበይ ነይሮም? ሽዑ ኣበይ እዮም ነይሮም? ለይደዎ ምክንያቱ ዝኾነ ክዛረብ ኣይደልን። እዚ ግን ገበን እዩ። ስእልታት ናይ ሓደ መንግስቲ ዝኣክል ስእልታት ናይ ሓደ ፋሚሊ ወሲዱ ንውልቀ ሰባት ክዕድል ከምዚ ጌርኩም ኣብሉ ምባል ቤተሰብ ምፍራሕ ብጣዕሚ ናይ ስዕረት ስዕረት እዩ። ኣነ ዓቕሚ ኣዳም ዘብጻሕኹ እየ። ወትሩ ሃገረይ ምባል ኣየሕፍረንን እዩ። የኹርዓኒ። እንኳዕ ምስቶም ከም በዓል እዚ፣ እንኳዕ ምስ ጸላኢ፣ እንኳዕ ምስ ካልእ ሃገረይ ኣይሸጥኩ። ህዝበይ ሃገረይ ምባል ንዓይ የኹርዓኒ እዩ። ሞር ሞቲቬት ይገብረኒ። ሕጂ እዚ ንዓይ የስሕቐኒ፣ መስሓቕ። እዛ ጽምዶ ምስ ኣምጻእኹማ ምሕላፍ ስለ ዝኸልኣናኩም፣ ህዝቢ ኸኣ ኣይቅበላን ስለ ዝበለ፣ ክትጻወርዋ ኣይከኣልኩም። ክትጻወርዋ ኣይከኣልኩም። ኣብ ቤተሰብ ወዲቕኩም። ካብዚ ዝኸፍእ ውርደት የለን። ያው ተኸታተልቲ እታ ቪድዮ ከም ዝረኣኹማ እዩ። ያው ኣሕና ሓሳብ ኣስተያየት ኣይንህብን ኢና፣ ምኽንያቱም ኣብዚ ጉዳይ እዚ ብዙሕ ኣፍልጦ የብልናን እዩ። እና ተኸታተልቲ ንስኻትኩም ግን ሓሳብ ኣስተያየት ተሃሊኩም ኣብ ኮመንት ኣቐምጡለይ። እስቲ ናብቲ ዝቕጽል ቪድዮ ንኺድ። ገደደ ክንሰምዖ ዘይንጽበዮ ዝነበርና እዩ። በዓል ሰልጠነ በዓል ውፉይ ደቀባት ምዃኖም ተረጋጊጹ ኣሎ። ፖለቲካዊ መርገጺኦም ካልእ ክኸውን ይኽእል እዩ። ኣንጻር ኤርትራን ኣንጻር ህዝቢ ኤርትራን ሰሪሖም ክኾኑ ይኽእሉ እዮም። ዳዝንት ማተር ንሱ። ደሓን እዚ ምስ ግዜ እውን ንኤርትራ ጽቡቕ ኢሎም ንህዝቢ ኤርትራ ጽቡቕ እዮም ሰሪሖም ክትብልኻ፣ እንቋዕ እቲ ደቀባት እዮም እንቋዕ በልካ፣ እንቋዕ ካብቲ ኣውጺእካዮም ዝነበርካ መለስካዮም። ሕጂ መን እዩ ወደባት ዘይወደባት ግን ኢንዲቴይል ኣብቲ ዝርዝር መፂኒ ዘሎ ዝሓልፎም ነገራት ኣለዉ። ናይ ሰባት ስም፣ ናይ ኣሕዋቱ ሽም፣ ናይ ኣዝማዱ ስም ስለ ዘለዎ ንክብሪ ናታቶም ክብል ኣይቕርቦን እዩ ንሱ። ብሓፂሩ ግን ማዕበል ኤርትራዊ እምበር ወደባት ኣይኮነን። እዚኣ እርጊፀ ክነግረኩም ደሊ። ማዕበል ኤርትራዊ እምበር ወደባት ኣይኮነን። ትርጉሙ ርዳእኩም ተኮይኑ ማለት እዩ። ኤርትራ ን300 ዓመታት ሙሉእ ኣብ መግዛእቲ ዝፀንዐት ሃገር ስለ ዝኾነት ብመበቆል ኤርትራውያን ኣለዉ፣ መበቆሎም ኤርትራውያን ዘይኮኑ ከዓ ኤርትራውያን ኣለዉ። ስለዚ ማዕበል ኤርትራዊ እምበር መበቆሉ ኤርትራዊ ኣይኮነን። ያው ተኸታተልቲ እታ ቪድዮ ከም ዝረኣኹማ እዩ። ያው ኣሕና ሓሳብ ኣስተያየት ኣይንህብን ኢና፣ ምክንያቱም ኣብዚ ጉዳይ እዚ ብዙሕ ኣፍልጦ የብልናን እዩ። ናብ ተኸታተልቲ ንስኻትኩም ግን ሓሳብ ኣስተያየት ተሃሊኩም ኣብ ኮመንት ኣቐምጡለይ። እስቲ ናብቲ ዝቕፅል ቪድዮ ንኺድ። ኣስምዕዋ ናባኹም ከብላ እየ። ክፍላይ ብርሃነ ቢተው እበሃል፣ ተቐማጢ ከተማ ማይ ድማ። ስማዕ ኣብርሃም ወደይ፣ ኣቦይን ኣደይን ተኣሲሮም ዝብል ዘረባ ይሰምዕ ኣለኹ። ኣነ መንግስቲ በቲ ንስኻ ብሚልዮናት ገንዘብ ኣብዚ ከተማ ኣስመራ ደንቀሳቐስካዮ ብኡ ተሓቲተ መንግስቲ ሓቲትኒ ግቡእ ምላሽ ሂበ ኣለኹ። ኣባይ ዝወዓለ ነገር የለን፣ ኣባይ ዝመፀ ነገር የለን፣ ኣይፈልጦን እየ ኢለ ምላሽ ሂበ ኣለኹ። ኣደይ ተኣሲራ ንዝብል ሕቶ ድማ ኣዴኻ ኣይተኣስረትን ገዛ እያ ደላ። ኣነ መንግስቲ ሓቲትኒ፣ መንግስቲ ዝሓተተኒ ከዓ ግቡእ መልሲ ሂበ ኣለኹ። ብዛዕባ ናይ ኣሕዋትካ ሓሙሽተ፣ ናይ ኣኮታትካ ኣርባዕተ ድማ በየን ገሮም ከይዶም እንታይ ተኸፊልዎም ገለን ዝብል ሕቶ እውን ተሓቲተ፣ ኣነ ዝገበርኮ ነገር የለን፣ ዝፈልጦ ጉዳይ የብለይን ኢለ እውን መልሲ ሂበ እየ። ንሕናን ትግራይን የሕዋት ኢና፣ ካብ ቀደም የሕዋት ኢና። ሓትነታቱ ነቦይ ብርሃነ ኣብኡ ኣለዋ፣ ደቂ ኣቦይ ግራዝማች ወርቀ ዝመታ ኣብኡ ዝተረፋ ኣለዋ፣ ዝመጻ ነጆ ተመልሳ ምስ ኣቦአን ኣለዋ። ስለዚ ኣብኡ ዝተረፈ ስድራ፣ ኣብኡ ዝመተ ስድራ ኣደይ በየነሽ፣ ኣደይ ዘነበሽ ኣብኡ መይታ፣ ኣለም ኣዲኡ ንሃይለስላሴ ኣብኡ መይታ፣ ሓወቦይ በላይ ኣብኡ መይቱ፣ ሓወቦይ ይስሐቅ ኣብኡ መይቱ። እሶም ዝወለድዎም እውን ኣብኡ ኣለዉ መሊኦም። ብዛዕባ ኣብ መወዳእታ ክትከይድ ከለኻ ዝበልካኒ ድማ መንግስቲ ኤርትራ ንዓኻ ዝገበረልካ ኣቀባብላ ጽቡቕ ኢኻ ኢልካኒ ንዓይ። ጽቡቕ ገሩ ተቐቢልኒ፣ ጽቡቕ፣ ኩሉ ሪኤ፣ ኩሉ ተሓጒሰ ይኸይድ ኣለኹ ኢልካኒ። በል መንግስትኻ ዝበለካ ግበር ኢልና ኢና ሰላም ተፋኒና። ሕጂ እቲ ሰላም ዝገበረልካ ዝምልከቶ ኣካል መንግስቲ እሲ ሰላም እንተገረልካ ኣብዚ ሃገር ሲ፣ እዚ ሃገር ክሕጎስ፣ መንግስትና ክሕጎስ ዘይትገብር ንምንታይ? መንግስትና ዝጸልኦ ትገብር? ኣነ ኣይድግፎን እየ፣ ናብ ልብኻ ተመለስ እየ ዝብለካ። ወደሓንካ። ኣነ ክፍላይ ብርሃነ ቢተው እበሃል፣ ተቐማጢ ኣብነታት እሞ ንውሰድ። ኣብ ታሪኽ ንህዝቢ መሰረት ዘይገበረ ብፖለቲከኛታት ተገብረ ስምምዓት ሰላም ክፈሽል ኣይረኣናን ዲና? ኣብ 2000 ዓመተ ምህረት ኣብ ብሩንዲ ዝተኻየደ ስምምዕ ኣሩሻ፣ ኣብ ኮንጎ ኣብ 2002 ዝተገብረ ስምምዕ ሳን ሲቲ፣ ናይ ሩስያን ኡክሬንያን ስምምዕ 2014፣ ንድሕሪት ተመሊስና እውን ስምምዕ ሱዳን፣ ስምምዕ ሴራልዮን፣ ብዓብዩ እዚ ትሕቲ ጣውላ ተሸኲዑ ዘሎ ስምምዕ ፕሪቶርያ ብፖለቲከኛታት ዝተገብረ ስምምዕ ሰላም ዶ ኣይኮነን ሽሙ? ስምምዕ ሰላም ብላዕለዎት ኣካላት ብዝግበር ናይ ፒሮ ምፍርራም ጥራይ ኣይኮነን ዝረግእ፣ ኣብ ገጠራት ብዝግበር ናይ ኢድ ብኢድ ምጭብባጥን ሰላምታን እዩ። ፖለቲካውን ወተሃደራውን ስምምዓት ድምፂ ጥይት ከጥፍኡ ይኽእሉ ይኾኑ። ጽልኢ ከወግድ ዝኽእል መገዲ ግን ጽምዶ ህዝብታት ጥራይን ጥራይን እዩ። ጎረባብቲ ዛንታታቶም ክተዓላለሉ ምስ ዝጅምሩን ኮማት ብሓባር ሓዘኖም ምስ ዝካፈሉን ምትእምማን መሰረት ይህልዎ። ህዝቢ መሰረት ገይሩ ዝብገስ ሰላም ድማ ናብ ላዕሊ ደይቡ ዝደልደለ ይኸውን። ሽዑ እዩ ምሁር ዝዕደም፣ ወረቐት ዝማላእ፣ ቫድላ ተኸዲኑ ዝፈራረም። እዚ ኸማን ኣድላይ እንተኾይኑ። ሰላም ብሓደ ኣዋጅ ዝትግበር ኣይኮነን። ሰላም ልክዕ ከም ገረብ ቀስ ኢሉ ብናይ ህዝብታት ምትእምማን ምስ ዝዓቢ እዩ ቀጻልነትን ውሕስነትን ክህልዎ ዝኽእል። ኣብዚ መስርሕ ኢና ድማ ይቕረ ምብህሃል ገዚፍ ቦታ ሒዙ ንረኽቦ። ይቕረ ግበረለይ፣ ይቕረ ይኹንካ፣ መን እንታይ በዲሉ ምጽብጻብ ንመጻኢ ገዲፍና፣ ንሕጂ ግን ርክብናን ምትእምማንናን መሰረት ንግበረሉ ዝብል ናይ ለባማት ህዝብታት ጉዕዞ እዩ ድማ ጽምዶ። ወዲኤ ኣለኹ። ሎሚ ሎሚ ውሑድ ንዛረብ ብዙሕ ንትግብር ዝብል ፕሪንሲፕል ሒዝና ኢና ንሰርሕ ዘለና። ሕጂ እውን ንኺድ ናብ ኣካልቲ ስርሒት ጽምዶ ዝኾነ ምቅርራብ ህዝብታት እሞ ብወግዕን ያታን ምንቃጽ ደም ክልቲኡ ህዝብታት እንታይ ይመስል ብሓባር ንርአ። ንኺድ ወዲ ሓወቦይ።